ህዝብ ትግራይን መጽናት በፋሽስት አብይ አህመድን ኢሳያስ አፈወርቅን ስለአኸት ሚግነፋሪት ውግእ በኃይልታት ምክልኻል ትግራይ ተወቂዓ ኣብ ከባቢ ዓብይ ዓዲ ተሓምሽሻላ ፓይለት ማለት ኣብራሪ ታሚግ እውን ኣብ ትሕቲ ቁፅፅር ውዒሎሎም ዝርዝሩ ከምዝስዕብ ቀርብ እዩ ፍለጥ ትግራይ ኣብ ኩናት ዘላ ብፍላይ ድማ ኩናት ኣንፃር ወረርትን ገበትን መሬት ማለት እዩ ስለዚ ስርዓት ኣብይ ኣሕመድ ኢሳያስ ኣፈወርቅን ትግራይ ከም ትግራይ ንምጥፋእ ካብ ሕዚ ብርክ ዘሉ ነፈርቲ ውግእ ሰይ ድማ ኣብ ትግራይ ኣብ ዝተፈላለዩ ከተማታት ኣብ ከተማታትን ኣብ ገጠራትን እናደደቡ ቀኒዮም ሕብረተሰብ እውን ናፈናቀሉን ጉድኣት ናብፅሑም ቀኒዮም እዮም ንኣካል ዝኾነ ድማ ሎማዓንቲ ኣብ ከተማ ኣብይ ዓዲ ከባቢ ንምውቃዕ ዝመፀት ነፋሪት ማለት እዩ በቲ ጅግና ናይ ትግራይ መቃወሚ ሓይሊ ኣየር ሰራዊትና ተፀፊዕ ኣብዚ ኣብ ከባቢ ከተማ ኣብይ ዓዲ ዝርከብ ዳውሰር ኣብ ዝበሃል በረኻ ኣብ ወዲኣ ተረኸበላ ሚ ክትመፅእ ከላ ርኢናያ እናምንቲ ናትና መጀመርያ ነርና ብታ መድፍዕ ካብኡ ክናት ከለና ተመሊሳ መፅያ ተወይ ዓብትልዮ ወዲቃሳ ክትውቃዕ ከላ ብዣንጥላ ክብሪ ድርአዮ ምስ ረኽቦ ላዓሊ እንትን ከይደ ተኸትለ እንትን ኢለዮ ሒዘዮ ማለት እዩ ኣነ እንደ ደስታይ ምግላፅ ይኽእል ዝተሰምዐኒ ስምዒት ማለት መዓንደሪቶም ወይ ትኸውን ትግራይ ክንዕወት ኢና መቸም ንዝመፅእ ፀላም ትግራይ እናተቃወርሎ ክነብሩ እዮም ካብ ትግራይ ኣዝለኣትዎ ፀላም ኣይወፅእን ወይ ከፈተኸ እና ብጣዕሚ ደስታይ ምግላፅ ኣይኽእልን ትግራይ መዓንደሪቶም ፀላእትና ዘይኮነትስ መቐበርቶም ክኸውን እያ ከምዘሎ መሰረት ድማ ሕዚ እውን እቲ ብምድሪ ዝመፅእ ብምድሪ እንዳቆሽመደ እቲ ብሰብይ ምጥ ድማ ካብ ሰብይ እንዳቆለበ ዓወት እንዳሓፈሰ እዩ ሕዚ እውን ህዝቢ ትግራይ ነዚ ዓወት እዚ ኣብ ሓደ ሰሚሩ እንዳመከተ ፀላእትና እንቶም ትግራይ ክብሩ ዝመፁ ኢሳያስ ኣፈወርቅን ካብ ኣዲስ ኣበባ ዝግበር ናይ 4 ኪሎ ጥፋት ጉጅለ ዝግበር ወረራን ብሓንሳብ እንዳመከትና ሕዚ እውን ትግራይ ሓርነታ ጅግንነታ ዓቂባ ክትከይድ ሉኣላውነት ክብራ ድማ ተሓልዩ ክኸይድ ተጋሩ ብሓንሳብ ክንሰምር ክንዕወት ይግባእ ቅድሚ እውን ተዓዊትና ኢና ህዚ እውን ክንዕወት ኢና ህዚ እውን ክንዕወት ኢና ምዕዋትና እዩ ተርፊ እና ህዝቢ ትግራይ ኣዮኻ ንብል ኢና ለሎ ፀገም ላሰዓብና ክንህብ ኢና ክነቕብል ኢና በዓልና እውን ብዘሎናዮ ዕጡቃት ኢና በቃ ኣነ ታሓጓሲ ብጣዕሚ ፍልይ ዘለ ብጣዕሚ ስምዒት ክገልፁ ብጣዕሚ ከቢድ ንሎ ማለት እዩ እንኳዕ ደስ ብሎ ህዝቢ ትግራይ ክንስዕርና ምን ግዜ ሕማቅ ዝገብር ሰብ ዕድመ ክህሉ ይኽእል ቦታ ይብሉን ማለት እዩ ሕጂ እውን ቲ ሕማቅ ዝገብር ሰብ ኣብይ መሓመድ ዕድመ ክህሉ ይኽእል ግን ኣብ ኢትዮጵያ ቦታ ከምዚ ይብሉ ማንም ትግራዊ ሓረጋግፀሎ ክንዕወትና ሕድር ሰማዕትና ሕድር ሰማዕትና ሕድር ሰማዕትና ኣይነዕብርን ትግራይ ንፀነትና ማቐወር እምበር መንበሪት በፍፁም ቦታ ይብሉን ክንዕወትና